ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ኣብዚ እዋን እዚ ንብዙሕ ሰብ ዘጥቅዕ ዘሎ ሕማም ወሬ ኢና ከነጥቅዕ ክንፍትን ኣብዚ ብሓደ ኮይና። መቸም ሎሚ ብዝተረጋገፀን ዘይተረጋገፀን ወሬ ሰባት ንሓድሕዶም ክሕምሙ ይውዕሉ ከም ዘለዉ ምንጋር ዘድልዮ ነገር ኣይኮነን። እምበኣር ኣብዛ ቪድዮ እዚኣ እንታይ ክንርኢ ኢና? ዝተፈላለየ ቪድዮታት ረፍሌክት ክገብር እየ። እዚ ረፍሌክሽን እዚ ድማ ዓሚቕ ልቦና ዘለዎ ካብ ብዙሓት ለባማት ዝመፀ ኣዘራርባ እዩ፣ ገሊኡ ካብ ፍላስፋታት። እቲ ኣተሓሳስባ ድማ ብርግፅ ርእስና ክሃርመና እዩ፣ ርግፀኛ ድማ እየ። ስለዚ እዛ ቪድዮ እዚኣ ካብ ትጅምር ክሳብ ትውድእ ተኸታተልዋ። ነፍሲ ወከፍ ቪድዮ ኣብዚ ዘላ ነፍሳ ዝኸኣለት ትምህርቲ መፅሓፍ እያ ክንብላ ንኽእል። እምበኣር ላይክ ግበርዋ እዛ ቪድዮ ካብ መጀመርያ። ከምዚ ትደልዩ ተኮይንኩም ናትኩም ርእይቶ፣ ናትኩም ሓሳባት ድማ ኣብ ኮሜንት ክትገድፉ ኢኹም። ሕጂ ብሓደ እናሰማዕና ክንከይድ ኢና። ቅድም ብሸይቲ ክንጅምር ኢና። እዚኣ ዘረባ እዚኣ ካብ ሶክራትስ ዝመፀት እያ፣ ንስምዓያ። ብጣዕሚ ንነፍሲ ወከፍና ከተድልየና እያ እዚኣ፣ ብፍላይ እዚኣ ማለት እዩ። One day a man came to Socrates and said, "Do you know what I just heard about your friend?" "Hold on 1 minute," Socrates replied. "Before you talk to me about my friend, it might be a good idea to take a moment and filter what you're going to say. That's why I call it the triple filter test. The first filter," Socrates said, "is truth. Have you made absolutely sure that what you're about to tell me is true?" "Well, no," the man said. "Actually, I just heard about it." So መጀመርያ ሶክራትስ ሓደ ካብቶም ዓበይቲ ፍላስፋታት ናይ ዓለምና፣ በተሓሳስቡን በትምህርቱን ንብዙሕ ህዝቢ ዝፀለወ እዩ። So ሓደ ሰብ መፂኡ ንፍላስፋ፣ ሄይ፣ ንሶክራትስ፣ "ሄይ ሶክራትስ፣ ብዛዕባ ዓርክኻ ኩስቶ ሓደ ነገር እንድየ ክነግረካ ደልየ" ይብሎ። እንታይ ኢልዎ ሶክራትስ? እዚኣ ድማ ነፍሲ ወከፍና፣ እስኻ፣ እስኺ፣ ኣነ ክንጥቀመላ ዘለና ኢና። እንታይ ኢልዎ? "ሓንሳብ፣ ሓንሳብ፣ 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 ቅድሚ ብዛዕባ ዓርከይ ክትነግረኒ ምፍታንካ እዘን ሰለስተ ነጥብታት ቸክ ክትገብሮ ኣለካ። ዝኾነ ሰብ፣ ዝኾነ ብዛዕባ ሓውኻ ድዩ፣ ሓፍትኻ ድዩ፣ መሓዛኻ ድዩ፣ ቀራቢኻ፣ ወላ ብዛዕባ ጓና እውን ክነግረካ ቅድሚ ምጅማሩ እዘን ሰለስተ ነጥብታት ቸክ ክትገብርወን ኣለኩም ኣብ ሓንጎልኩም። ቁፅሪ 1፣ ቁፅሪ 2 እናበልኩም ዘይኮነስ ቸክ ግበርወን። ቁፅሪ 1፣ ሓቅነት። እንታይ ኢልዎ ሶክራትስ ነቲ ሓበሬታ ዘምፅኣሉ? እዚ ክትነግረኒ መፂኻ ዘለኻ ብዛዕባ ዓርከይሲ ሓቅነት ኣለዎ ድዩ ኢልዎ። ሓቂ ድዩ? ኣብ ሓቂ ዝተመሰረተ ድዩ? እንታይ መረጋገፂ ኣለካ ኢልዎ። ኖ፣ ሓቅነት እኳ፣ ሓቅነቱ ኣይፈልጥን እየ፣ ኣነ ካብ ሰብ እየ ሰሚዐዮ ኢልዎ። ኦኬ? ቀዳመይቲ ሓቅነቱ ኣይፈለጥኩን ኢልዎ ማለት። ክንቅፅል ኢና፣ ካልእ ቴስት እንታይ እያ? And "All right," says Socrates. "So you don't really know if it's true or not. Now let's try the second filter, the filter of goodness. Is what you're about to tell me about my friend something good?" "No." እታ ካልኣይቲ፣ ቀዳመይቲ ሓቅነት ኢልና፣ እታ ካልኣይቲ ኸ ፅቡቕ። እንታይ እሳኸ? ኦኬ፣ ሓቅነቱ ዘይተረጋገፀ ሓበሬታ ኣምፂኻለይ ኣለኻ። ካልኣይቲ፣ እዚ ብዛዕባ ዓርከይ ወይ መሓዛይ ክትነግረኒ፣ ክትሕብርኒ ትደልዩ ዘለኽሲ ፅቡቕ ናይ መሓዛይ ወይ ናይ ዓርከይ ድዩ ወይስ እንታይ፣ ብዛዕባ እንታይ እዩ? ብዛዕባ ፅቡቖም ድዩ ብዛዕባ ሕማቕ ኢልኩም ክትሓትዎም ኣለኩም። ሓቂ እንተዘይኮይኑ፣ ሓቅነቱ ወይ ሓቂ ድያ ሓቅን፣ ሓቂ እንተኮይኑ ሕማቕ ይኹን ፅቡቕ ክትሰምዖ ኣለኩም። ኦኬ፣ ሓቂ እንተኮይኑ፣ ሓቂ ሓቂ ስለ ዝኾነ። ሓቂ እንተዘይኮይኑ ግን ፅቡቕ ድዩ ሕማቕ ከዓ ካልኣይቲ ቴስት ኣላቶም። ስለዚ እንታይ ኢልዎ? ሓቅነቱ ኸ፣ ሓቅነቱስ ሕራይ ሹር ርጉፅ ኣይኮንካን። ፅቡቕ ድዩ ኸ ብዛዕባ ዓርከይ ኢልዎ። እዚኣ ኸዓ "On the contrary." "So," said Socrates, "you want to tell me something bad about my friend, but you're not certain it's true. You may still pass the test, though, because there's one filter left, the filter of usefulness. Is what you want to tell me about my friend going to be useful to me?" "No, not really," said the man. "Well," concluded Socrates, "if you want to tell me something that's neither true, nor good, nor even useful, why tell it to me at all? And remember, great minds discuss ideas, average minds discuss events. And if you want to tell me something that's neither true, why tell it to me?" So እንታይ ኢልዎ? እታ ሳልሰይቲ፣ ክልቲኤን ሓቅነቱ እንደይ ሓቂ ድዩ ሓቂ ኣይኮነን፣ ፅቡቕ ድዩ ሕማቕ፣ እዚአን ክልቲኤን። ሓንቲ ሳልሰይቲ ነጥቢ እውን ኣላቶ። እታ ሳልሰይቲ ኸ፣ እዚ ክትነግረኒ ወይ እዚ ክትነግረኒ ሓሲብኪ ዘለኺ ኸ፣ ጠቓምነት፣ ጥቕሚ ኣለዎ ድዩ? እንታይ ጥቕሚ ኣለዎ ንዓይ? እንታይ ጥቕሙ እቲ ሓበሬታ ንዓይ ወይ ንዑ? ኖ፣ ጥቕሚ እውን የብሉን ከዓ ኢልዎ ማለት እዩ። እምበኣር ሓቂ ዘይኮነ፣ ፅቡቕ ናይ መሓዛይ ወይ ናይ ዓርከይ ዘይኮነ፣ እሞ ኸዓ ጥቕሚ ዘይብሉሲ እንታይ ክትገብር፣ እንታይ ክትገብሪ ክትነግርኒ ትሓስቢ ኣለኺ ብምባል ንዝኾነ ይኹን ከምኡ ኢሉ ነቲ ወረ ከምፅኣሉ ኢሉ ዝመፀ ሰብ ከይነገሮ ዓፅይዎ። ስለዚ ኩሉ ግዜ ዝኾነ ሰብ ወረ ክነግረኩም ከሎ እዘን ሰለስተ ነጥብታት ቸክ ግበሩ። ሓቂ ዶ ሓቅነት ኣለዎ ድዩ? ብዛዕባ ጽቡቖም ድዩ ብዛዕባ ሕማቖም? እሞ ኸዓ ጥቕሚ ኣለዎ ድዩ ኸቲ ወረ? ወላ ሓንቲ ጥቕሚ ዘይብሉ፣ ኣብ ሓቂ ዘይተመርኮሰ፣ ከምኡ ድማ ንጽቡቖም ዘይኮነ እንተኾይኑ ሪጀክት ወይ ከዓ ክንነጽጎ ይግባእ። At all. And remember, great minds discuss ideas, average minds discuss events, and small minds discuss people. So ኣብ መወዳእታ ድማ እንታይ ኢልና? ኩሉ ግዜ ክንዝክሮ ዘለና great minds፣ ዓበይቲ ርእሲ ዘለዎም ሰባት ለባማት ብዛዕባ ሓሳባት ይዕልሉ። Average minds ወይ ከዓ ማእከላይ ዝኾኑ ድማ ብዛዕባ ፍጻሜታት ከምዚ ኮይኑ ከምዚ ኮይኑ ይብሉ። ትሑት ኣተሓሳስባ ዘለዎም ወይ ከዓ ኣብ ትሑት ደረጃ ዘለዎ ኣተሓሳስባ ድማ ብዛዕባ ሰባት ጥራይ እዮም ዘውርዩ ብምባል ሓንቲ ኣዝያ ኣገዳሲት ምኽሪ ኣካፊልና ኣሎ። ሕጂ ናብታ ኔክስት ክንሓልፍ ኢና። እዚኣ ድማ ብዛዕባ እታ ኔክስት ነጥቢ ክንሪኣ ኢና። ቅድሚ ናብዛ ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ኣበይ ይርከብ፣ ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you. What's the ሕጂ ሓንቲ ኣዝያ ኣገዳሲት ጥቕሲ ክንሰምዕ ኢና። Very important ድማ እያ እዚኣ። ላይክ ግበርዋ እዛ ቪድዮ። Let's go. What's the quote of the day? The same boiling water that makes an egg turn hard will make a potato soft. So you need to dictate your environment and don't let the environment dictate you. ናይ ሎሚ ጥቕሲ ንገረኒ ኢሉ ምስ ሓተቶ፣ ኣብ ታኒካ ወይ ከዓ ኣብ ድስቲ ዘሎ ውዑይ ማይ ንሓንቲ እንቋቁሖ ኣብ ውሽጣ ዘሎ ብጫ ቀልጢፋ ማይ ዘላ ኣብኣ ምስ ኣተኻያ ተሪር እምኒ ወይ ከዓ ኣብ ሓደ ዝተፀግዐ ነገር ይገብራ። The same ውዑይ ማይ ድማ ንድንሽ ፈኲስ ወይ ከዓ ሶፍት ይገብሮ። ስለዚ ነታ ሶፍት ዝነበረት እንቋቁሖ ሃርድ ይገብራ፣ ነታ ሃርድ ዝነበረት ወይ ነታ ርቕቕ ዝበለ ዝነበረት እንቋቁሖ ተራር ይገብራ፣ ነታ ተራር ዝነበረት ድንሽ ድማ ፈኳስ ይገብራ ማለት እዩ። እንታይ ይብለና ኣሎ መወዳእታ? ከባቢኻ፣ እቲ ኣብ ከባቢኻ ዘሎ ነገራት ንዓኻ ዲክቴት ክገብረካ ወይ ከዓ ንዓኻ ክእዝዘካን ከማእዝነካን ኣይተፍቅደሉ። እንታይ ደኣ ንስኻ ነቲ ከባቢኻ ምስ ናትካ ኩነታት ከም ዝኸይድ ከተማእዝኖ ፈትን ይብለና ኣሎ። መብዛሕትኡ ግዜ ከባቢና ዓቢ ጽልዋ ክገብረልና ይኽእል እዩ። ልክዕ እቲ ውዑይ ማይ ንድንሽን ንእንቋቁሖን ሓደ ዓይነት ጽልዋ ኣይነበሮን። ስለዚ ንሕና ድማ ዝመፀ ነገር ካብ ደገ ዝመፀ ናብ ዝደለየ ክጥምዘና ክነፍቅድ የብልናን። ነብስና ሃኒፅና በተሓሳስባና ብፍልጠትን ነዲቕና እቲ ዝመፀና ኩነታት ንጥቕምና ከም ዝኸውን ናብ ረብሓና ከም ዝኸውን ክንገብሮ ኣለና እናበለ ይመኽረና። Let's go to the next. ተፈቲኹማ ላይክ ግበሩላ። ናትኩም ዓይነት እያ፣ ናትኩም ፌቨሬት ድማ ኣብ ታሕቲ ኣብ ኮሜንት ግደፉለይ። Let's go now. We. Your we is weak. And when you fall, you hit the ground because you don't have no we's around you. It's just your we's are weak because you got them. They just don't have the capacity to hold you up. Zoe, come here. ሓደ ሓደ ግዜ ጸገምና ይብለና ኣሎ እዚ ሓውና። እንታይ ይብል ኣሎ? እቶም ንሕና ወይ ከዓ ንሕና ንብሎም እቶም ኣዕሩኽትና ወይ መሓዙትና፣ መሓዙት ክህልዉና ይኽእሉ እዮም፣ ግን እቶም መሓዙትና ድኹማት ብምዃኖም እዩ እቲ ጸገም። ክጸሩና ኣብ ግዜ ጸገምና ደሓን ብኸመይ ከርእየና ከይነገርኩም ክንቅጽል ኢና። Come here, Kaylee, come here. Jennifer, come here real fast. I'm gonna jump and fall. Where? I don't know where I'm gonna jump and fall, but I don't have enough in me to stay up no more. So I'm about to, yeah, only one of them was ready. I don't feel secure, and neither do they. So what ends up happening is very easily there's some security that comes to my life when the wrong we steps to the side and the right we. Now, it's not that I still won't be heavy, and it's not that it might not actually be difficult, but I know they're built. You gotta hear me. They're built to hold me up, even in the moments where it doesn't look like. If I would have done that with these babies, they would have been hurt, and I would have been hurt. So እንታይ እታ መልእኽቲ ናታ? ሓደ ሓደ ግዜ እቶም ኣብ ዙርያና ዘለዉ ኣዕሩኽትናን መሓዙትናን ዋላ እኳ ጽቡቕ ድሌት ተለዎም ዓቕሚ ከይህልዎም ይኽእሉ እዮም ክጸሩና። ክንወድቕ ከለና፣ ጸገም ከጋጥመና ከሎ፣ ብድሆ ከጋጥመና ከሎ ከጸሩና ኣይክእሉን እዮም። ኣብነት እንታይ ኣምጽኡ? ኣርባዕተ ኣዋልድ መሓዙት ነይሩ፣ ሰም ኮይኖም መሓዙቱ። ኣነ ክወድቕ ከለኹ እዘን ኣሕዋተይ ክጾራኒ ይኽእላ ዶ ኣይክእላን? እንተወዲቐ ዋላ ክጾራኒ እንተደለያ ልዕሊ ዓቕመን ክኸውን ይኽእል እየ። ስለዚ ንዓይ ከልዕላ ክብላ ንነብሰን ክጉዳያ እየን፣ ኣነ ድማ ክጉዳየ። እቶም ኣብ ዙርያና ዘለዉ ክንወድቕ ከለና ክስከሙና ዓቕሚ ኣለዎም ዶ? ብኩሉ ደረጃ ምስቲ ደረጃ ህይወትካ ዝኸይድ ዓቕሚ ኣለዎም ዶ? እንተዘየለ ኣብ ዙርያኻ ዘለዉ ሰባት፣ ሰብ ኩሉ ግዜ መሓዙትካ ወይ ኣዕሩኽትኻ ኣብ ግዜ ሽግርካን ኣብ ግዜ ጽቡቕካን ኣብ ጎንኻ ደው ዝብሉ እዮም። ዓቕሚ ንዓኻ ኣብ ግዜ ጸገምካ ክሕግዙኻ ዘይክእሉ እንተኾይኖም፣ እቲ ዘለካ ንሕና ትብሎ እቲ ግሩፕ ናትካ ወይ እቲ መሓዝነት ናትካ ጠቓሚ ኣይኮነን እዩ ዝብለና ዘሎ። በንጻሩ ናብቶም ኣወዳት ምስ ወደቐ ስቲል ኣይከብዶምን ወይ ኣይሕምሞምን ወይ ጸገም ኣይኮኖምን ማለት ኣይኮነን፣ ግን ሓይሊ ኣለዎም ነቲ ጸገምካ ነቲ ኩነታትካ ንኽስከምዎ። ስለዚ እታ ሞራል ናይታ ስቶሪ እንታይ ማለት እዩ? መሓዙት ኣለውኒ ወይ ኣዕሩኽ ኣለውኒ ወይ ኮሚኒቲ ኣለኒ ዘይኮነሲ እንታይ ብቅዓት ኣለዎ እቲ ኮሚኒቲ? ምስቲ ናትካ ኩነታት ናይ ህይወት ዝኸይድ ድዩ? ንስኻኸ ምስቶም ቀረብትኻ ኣብ ግዜ ሽግሮም ክትጾሮምን ክትጥውሮምን ክትሕግዞምን ዓቕሚ ኣለካ ዶ? ዘይብልካ እንተኾይንካ መብዛሕትኡ ግዜ ክልቴኻ ኣብ ጌጋ ቦታ ኢኻ ዘለኻ። እቲ ጸገም ክመጽእ ከሎ ድማ ንክልቴኻ ክጎድኣካ ይኽእል እዩ። እንታይ ዓቕሚ ስለ ዘየለ ዝብል ሓንቲ ኣገዳሲት መልእኽቲ ይበና ኣሎ። ስለዚ ዙርያና ዘሎ ጽቡቕ ጌርካ ምፍታሽን ኣነ ንሳቶምን ንጠቓቐም ዲና ወይስ ጥቕሚ ዘይብሉ ስቕ ኢልካ ንስለ ምሕዝነት ኢና ዘለና ኢልካ ኮስችን ወይ ከዓ ቸክ ምግባር ነቲ ከባቢኻ ነቲ ዙርያኻ ኣገዳሲ እዩ። ናይ መወዳእታ ናይ ሎሚ ክንርኢ ኢና። ኣገይን ናይ ኒትያ ናትኩም ፌቨሬት ድማ ክጽበየ ማለት እዩ። እዚኣ ኣዝያ ኣገዳሲት እያ፣ ንስማዓ እያ ሕጂ። Eyes. We see with our mind. And our eyes are just one of the tools our mind uses to see. So if our mind is blind, it doesn't matter what our eyes can see. ኣብ ህይወት ብዓይንና ጥራይ ንርኢ ዝመስለና፣ ነዚኣ ድማ እዩ ዝቕይር ዘሎ። ብዓይንና ጥራይ ኣይኮነን። ዓይንና ሓደ ካብቲ ዝርኢ ክፋል ናይ ኣካልና እዩ። ልዕሊ ዓይንና ወይ ጎን ጎን ዓይንና ብኣእምሮና ኢና ንርኢ። እንታይ ማለት እዩ? ኣእምሮና ንዘይፈልጦ ነገር ዓይንና እንተረኣዮ እውን ትርጉም የብሉን። እዚኣ ኣስተውዕሉላ። ቀላል ኣብነት ክበኩም። ወርቂ ወርቂ ምዃኑ ኣእምሮና እንተዘይነጊርዎ ወይ ወርቂ ከምዚ ፍሉይ ነገር ምዃኑ እንተዘይፈሊጡ ዓይንና እንተርእይዎ እምኒ ወይ ሓፂን እዩ ክረኣዮ። ተረዲእኩም ዶ? ዓይንና ኣእምሮና ኣብ ውሽጢ ንዘይፈልጦ ነገር እንተረኣዮ ኣብዛ ሰከንድ እዚኣ ጥራይ ዓይነይ ቁልሕ ክብል ከለኹ ሚልዮን ነገራት ይርኢ ኣሎ። ግን ፎከስ ናቱ ኣእምሮ እዩ ኣብ ዝኣዘዞም ጥራይ። ስለዚ ኣእምሮና እንድሕር ዘይነቂሑ ዓይንና በይኑ ክጠቕመና ኣይክእልን እዩ። ስለምንታይ ክነግረና እዩ። But if our mind can see, it doesn't matter if our eyes are blind. And so what happens is, if your mind is blind to the possibility, then your eyes will be blind to the opportunity. Wow. እንታይ ኢሉ? እታ ዝዓበየት ስቴትመንት ናቱ ወይ ከዓ ሓሳብ ናቱ ከምታ ዝብለኩም ጸናሕኩ፣ እንድሕሪ ኣእምሮኻ ዓዊሩ ኣሎ ወይ ከዓ ብዛዕባ ዘሎ ነገራት ዝኾነ ሓበሬታ እንተዘይብሉ ዓዊሩ እንተሎ ማለት እዩ፣ ክንዲ ምንታይ ዕድላት ኣብ ቅድሜኻ ኣሎ፣ ኣብ ቅድሚ ዓይንኻ ኣይክትርእዮን ኢኻ፣ ኣይክትርእዮን ኢኺ እዩ ዝብል ዘሎ። ብኻልእ ኣዘራርባ ክእለትና ኣተሓሳስባና ክሳብ ዘይተቐየረ እቲ ኣብ ቅድሜና ዘሎ ዕድላት ወላ ዝበለጸ ዕድላት ኣብ ህይወት እውን እንተመጸ ኣይክንርእዮን ኢና እዩ ዝብለና ዘሎ። This is very, very deep። ውሽጢ ዝኣተወ ሓሳብ እዩ እዚ። ኣእምሮኻ እንድሕሪ ቦታ ዘይሃልይዎ፣ ሓበሬታ ኣብ ኣእምሮኻ ብዛዕባ ዝኾነ ይኹን ዕድላት ኣብ ሓንጎልካ ቦታ እንተደይሒዙ፣ እንተደይ ኣንቢብካ፣ እንተደይ ፈሊጥካ፣ ዝኾነ ይኹን ዕድል እንተመፀ እውን ዓይንኻ ክሪኦ ኣይክእልን እዩ። ስለዚ እቲ ዕድል ይሓልፈካ ማለት እዩ። ምስ ሓለፈ፣ ምስ ተበልዐ ክትበፅሖ ኢኻ። ሽዑ ምስ ፈለጥካዮ፣ እዋይ ሓሊፍኒ ክትብል ኢኻ ክትጅምር። ብኻልእ ኣዘራርባ፣ ኩሉ ግዜ መፅሓፍ ምንባብ፣ ከምዚ ትሕዝቶ እዚ ምስማዕ፣ ካልእ ሓበሬታ ምድህሳስ፣ ሓድሽ ነገር ክትመሃር ምብጋስ፣ ሓድሽ ፍልጠት ምድህሳስ እንታይ ይገብረልካ? ሓደሽቲ ፖሲቢሊቲስ ወይ ከዓ ተኽእሎታት ንዘለዉ ንኽትፈልጥ ይሕግዘካ። ምስ ፈለጥካ ሽዑ ብዓይንኻ ሪኻ፣ ኣሃ፣ እዝን እዝን እባ እቲ ከምዚ ሰሚዐዮ ዝነበርኩ ወይ ከምዚ ክብልዎ ዝነበሩ እዩ። Then ነቶም ራይት ስቴፕስ ወይ ከዓ እቶም ትኽክለኛ ውሳኔታት ብምግባር ህይወትካ ኣብ ምቕያር ይኹን እቲ ትደልዮ ነገራት ኣብ ምግባር ክሕግዘካ ይኽእል። ስለዚ ኣይ ሆፕ ዓይኒ ኣእምሮኹም ክርስቶስ ወይ ኣብ ቅዱስ መጽሓፍ ወይ ኣምላኽ ክዛረብ ከሎ ዓይኒ ኣእምሮኹም ክፈትዎ እዩ ዝብል። ዓይንኹም ክፈትዎ ኣይብልን። ኣእምሮኹም ክፈትዎ እዩ ዝብል። ቢካዝ ብኣእምሮና ኢና ንርኢ መብዛሕትኡ ግዜ። ሓደ ሓደ ግዜ ከምዚ ፈጠጥ ኢልና ከለና ንሓደ ነገር እንዳረኣናዮ ዘይንርእዮ ነገራት ኣሎ። ምኽንያቱ ኣእምሮና እንተዘይረኣዮ ዓይንና ብምርኣዩ ጥራይ እኹል ኣይኮነን ማለት እዩ። ኣይ ሆፕ እዚ መልእኽቲ እዚ ተንኪፉኩም ክኸውን ወይ ከዓ ኣነቓቒሑኩም ክኸውን ወይ ሓበሬታ ሂቡኩም ክኸውን። ገሊኡ ትፈልጥዎ ትኾኑ ትኽእሉ፣ ገሊኡ ሓድሽ ክኸውን ይኽእል። But at the end of the day ከም ወትሩ ከነቓቕሓና ክንፈልጥ ብሓድሽ ኤነርጂ ብሓድሽ ኣተሓሳስባ ህይወትና ምቕያር፣ ናብራና ምቕያር፣ ኣተሓሳስባና፣ ፍልጠትና፣ ኩነታትና ንምቕያር ንኽንብገስ እዩ እቲ ዕላማ ናይዚ ቻነልን ናይዚ ትሕዝቶን። ናይ ሎሚ ትሕዝቶ ኣብዚ ክውድእ፣ ኣብ ካልእ ስራሕ ብኸምዚ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።